ናብራ ገድሊ፣ ናብራ ትርጉም ምንባር፣ ናብራ ምቁር ህይወት፣ ማንዛ ዘይርከቦ ገዳም ህዝባውነት፣ ገልበጥበጥ ዘይብል መትከሉ ዝሓዘ፣ ኩነታት ክቕየር ሓደ ኩሉ ግዜ። ናብራ ገድሊ ከመይ ድዩ ብስሩ? እንታይ ኢልካ ይግለጽ? ክንደይ ምምቃሩ? ኣብ ናብራ ምግዳል እንታይ ዘይትበጽሖ? እንታይ ይቐርየካ? እንታይከ ዘይትሰርሖ? ንዕረ ተጥዕሞ፣ ንጓህሪ ተቕህሞ፣ ጸገም ትውንዘፎ፣ ሽግራት ትኽእሎ፣ ሕመቕ ትዕገሶ፣ ንኸቢድ ተቕልሎ። ኣብ ናብራ ምግዳል እንታይከ ዘይትፈልጦ? ብቓንዛ ትድሰት፣ ጭቃ ትልበጦ፣ ዕሾኽ ትኸደሉ፣ እምኒ ትትርኣሶ፣ ድጋፍ ክኾነካ ጽንዓት ትምርኮሶ። ፍቕራ ደሊብካ ትኸውታ ተንግሆ፣ ዝራግ ናገላህኻ ትቡትዕ ተንጽሆ። ኣንዊሕኻ ትዕልም ተስፋ እናቐናኻ፣ ሓቦ ንሒራነ ናይ ህይወት ስንቅኻ። ኣብ ናብራ ምግዳል እቲ ጸሊም ጻዕዳ፣ እቲ ዓቐብ ሜዳ፣ ዶሮና ትኽደን ሓመድ ትንጸፎ፣ ስቓይ ትብድሆ ከርተት ተሸንፎ። ዕንቅፋት መድመይቲ ጻምእ ትጻወሮ፣ መከራ ትምዕጎ ክፉእ ትቕይሮ፣ ጣሻ ግድምታቱ ኩርባ ትድይቦ፣ ድኻም ተንጠልጥሎ ንርሑቕ ተቕርቦ። ናብራ ገድሊ መንከ ዘይብህጎ፣ ትዕግስቲ ትሃድኖ ጽልኢ ቂም ትሓድጎ፣ ፍርሒ ተወግዶ ጅግንነት ትልቃሕ፣ ቀልዲ ተደሪርካ ጨወታ ትምሳሕ። ኣብነት ናይ ፍቕሪ ነዊሕ ሱር ዘስደደ፣ ሓልዮት ትኮላለስ መኣድኻ ሓደ። መጻኢኻ ብሩህ ትኸዶ መንገዲ፣ ጭንቀት ትርስዖ ናፍቖት ወለዲ። ምብላዕ ተኻፊልካ ውሑድ ተሰስኖ፣ ብጺት ክንደዲኻ ብጻይ ከም ወድኖ። ቃላት የብሉን እዩ ከመይ ኢልካ ይግለጽ፣ ካብ ህይወት ትምሃር ትመዓድ ትህነጽ። ድሕሪት ከይረኣኻ ንቕድሚት ትምርሽ፣ ትርጉም ሰብነትካ ርእስኻ ትፍትሽ። ጸጋም ናብ የማናይ ነቲ ታሕቲ ላዕሊ፣ ምሕዳርካ በረኻ ኣብቲ እግሪ ተኽሊ። ወገንና መመኻ ጸላኢ ትዘርቆ፣ ሰነፍ ትግምግሞ ተሓየት ተድንቆ። መድረኽ ከም ቤት ፍርዲ ሽግር ትዝርዝሮ፣ ጽልኢ ምቅይያም ኣዕሚቕካ ትቐብሮ። ናብራ ገድሊ ደኣ መርኣያ ምዕባለ፣ ገዛ ምክብባር፣ ክንዲ ህዝቢ ምሕላፍ፣ ንዓላማ ምንባር። መሰታ ኣልቦ እዩ ቃላት ዘይገልጾ፣ መሃሙቕ ፈጺሕካ ደልሃመት ትወጾ። ህያብ ንውጽዓት ዓጽምኻ ትኽስክስ፣ ዓወት ነኸልሰስካ ነጻነት ትሓፍስ። መምህር ትልግምተኛ፣ ኣብነት ትዕግስቲ፣ ቤዛ ህዝቢ ምዃን ጉያ ንመስዋእቲ። ኣብ ናብራ ምግዳል ህይወትካ ተወፊ፣ ሰላም ትመጻባዕ፣ ሓንኪስካ ትሳለ፣ ጠሚኻ ትጎስዕ፣ ኣእምሮኻ ዕጉብ ቀሲንካ ትሓድር። ወትሩ ግዜ ሓጎስ ናብ ሞትካ ትነብር። ዕላማ ጨቢጥካ ትጥቀሞ ባላ፣ ብጻይካ ቀቢርካ ተዓጢቕካ ጓይላ። ኣርማኻ ሓድነት መዝሙርካ መዓረ። ናብራ ገድሊ ደኣ ጥዑም ዝመቀረ። ንጹር ዕላማኻ ዝወጾ ዘይብሉ፣ እቲ ልብኻ ቀንጪ ሓደ ዝመትከሉ፣ ቃላት ዘይገልጾ ዓሚቕ ዝረቀቐ፣ ገድሊ ጥዑም እዩ ዓለም ዘደነቐ። ፍጹም ዘይምኖ ዝሕደስ ከም ወርቂ፣ ናብራ ልዕሊ ኩሉ ናብራ ናይ ብሓቂ። ሓንቲ ሕቶ እኒኣ ናይ መጨረሻ ንኹልኹም። ካብ ዝውለድ ኣትሒዙ ኣብ ህይወተይ ካብ ዘሐጎሱ ነገራት ሓደ ምግዳለይ እዩ። ምግዳል ጥዑም እዩ። መን ምዃንካ ትፈልጥ፣ ሕማቕን ጽቡቕን ትፈሊ፣ ትዕግስተኛ፣ የዋህ፣ ዓቢ ሰብ ይገብረካ። ምግዳል ኣይኮነን ህይወትካ፣ ሞትካ እኮስ ትርጉም ዘለዎ ክኸውን ይገብር። ኣብ ምግዳል ንህዝቢ ኢልካ ክሳብ ዝወጻእካን ዕላማኻ ክሳብ ዝፈጸምካን ትስዋእ እምበር ኣይትመውትን። ንስኻትኩም ከ ብምግዳልኩም ሕጉሳት ዲኹም? እወ። የቐንየለይ። ጭርሖ ቀዳሞት ዘምህሩና እንዲና። ኩልኻ ኢድካ ሽግ ተምስል። ሽግ። ሽግ። 11 ለካቲት። 11 ለካቲት። 11 ለካቲት። 11 ለካቲት። ዘለኣለም እናተኾልዐት ክትነብር እያ። ዘለኣለም እናተኾልዐት ክትነብር እያ። ትግራይ ትስዕር። ትግራይ ትስዕር። ትግራይ ትስዕር። ትግራይ ትስዕር። ስዕርን ፈረቓን። ስዕርን ፈረቓን። እሺ፣ ኣዴታትናስ ድሕሪ ግዜ፣ ድሕሪ ዓወት ዝኾነ ሙዚቃ ክጋብዛና እየን ዝብል ሓሳብ ሒዘ መፅየ ማለት እዩ። ኣነ እንታይ ኢለን ክጋብዛና እዩ? ብሓደ ላጣቃዕና። ደቀየ ሸዊተይ ደቀየ ሳላ ተቃለስኩም ሓቂፈ ደቀይ። ደቀየ ሸዊተይ ደቀየ ሳላ ተቃለስኩም ሓቂፈ ደቀይ። ብኣኹም ይሕበን ኮሪዐ ኣነ ባርነት ቀርዩ ሰብ እኮ ጨይነ ሰበይቲ ኣብ ጓዳ ከም ዘይተባሃልኩ ነፃ ወፂኤ ደቀይ ሪአ ኣለኹ። ደቀየ ሸዊተይ ደቀየ ሳላ የካቲተይ ሓቂፈ ደቀይ። ደቀየ ሸዊተይ ደቀየ ሳላ ተቃለስኩም። ሓቒፈ ደቀይ። እሺ። እቲ ውሩይን ጅግናን ተጋዳላይ ሓየሎም ኣርኣያ ካብ ዝዛረባ ዝነበረት ዘረባ ሓንቲ፣ ናብ ህዝቢ ዝተኮሰ ውድቀቱ ኣቀላጠፈ ትብል። ካብታ ዘረባ እንመሃራ ነገር ተሃለወ እንታይ እዩ? ንጸላኢ ዘይፈለየ ኣብ ልዕሊ ህዝቢ ዘትኮረ ዝኾነ ይኹን ጉድኣት ነብጽሕ እንተ ደኣ ኮይንና፣ ብኻልእ ኣበሃህላ ውድቀትና ነቀላጥፍ ከም ዘለናና ዕላማና ስሒትና ንድሕሪት ንምለስ ከም ዘለና ዝገልጽ እዩ። ንህዝቢ ኣኽቢርና ነቲ ጸላኢና ፈሊና ዕላማና ክነሳኽዕ ከም ዝግበአና እየ ከመሓላልፍ ዝደሊ። የቐንየለይ። ኣታዮ ሰራዊትካ ኣበይ ጌርካዮም እንድዒ እምበይ። ኣታዮ ሰራዊትካ ኣበይ ጌርካዮም እንድዒ እምበይ። ፈሊጠ ድየ እንድዒ እምበይ። ፈሊጠ ድየ እንድዒ እምበይ። ፈሊጠ ድየ እንድዒ እምበይ። ፈሊጠ ድየ እንድዒ እምበይ። በትሪ ወያነ ቀጣን እያ እሞ ዘይትዳነ። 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 ድሕሪ ደጊም ኣቢሲንያ ይኣኽለና ተሓና ደርግያ። ደጊም ኣቢሲንያ ይኣኽለና ተሓና ደርግያ። ኣቢሲንያ ይኣኽለና ተሓና ደርግያ። ኣቢሲንያ ይኣኽለና ተሓና ደርግያ። ኣቢሲንያ ይኣኽለና ተሓና ደርግያ። ኣቢሲንያ። የቐንየለይ። ወፍሪ ጄኖሳይድ ወፍሪ ጄኖሳይድ የብቅዕ። የብቅዕ። እዚኣስ ኣብ ኤምባሲ ዘለኻ ድዩ? እዚኣ ናዞም ናበኒ እዛ ብረት እየ፣ ናረቑ ክዝምት እየ። ናበኒ እዛ ብረት እየ፣ ናረቑ ክዝምት እየ። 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 እሺ፣ ናበይ ኢና ሕዚ ገጽና እዩ? ትግራይ ዝዓደይ ትንብዕለይ ትብከይለይ። ሃይላልመይ። ነዊሕ ምንሽግ በዚ ደጎል ሸንዲለይ። ሃይላልመይ። ትግራይ ዝዓደይ ትንብዕለይ ትብከይለይ። ሃይላልመይ። ሓፂር ምንሽር በቲ ቆርበት ደርቢለይ። ሃይላልመይ። ሓፂር ምንሽር በዚ ደጎል ደብሪለይ። ሃይላልመይ። ሓፂር ምንሽር በቲ ቆርበት ደርቢለይ። ሃይላልመይ። መን ኢኻ? ተነስ። ምጽእ ተለ እንታይ ዶ ኮይኑ? ጊመል። በል፣ ታታ እዮም ደኣ እዞም መጋር ዝጎዩ ዘለዉ። ኣይ፣ ስፖርት እዮም ዝሰርሑ ዘለዉ ኢሉኒ። ከም መዘናግዒ ክንጥቀመሉ ንኽእል ኢና። እቲ ዋና ዓላማ ግን እንታይ እዩ? እቲ ሕድሪ ምቅብባል እዩ። ስለዚ እቲ ሕድሪ ተቐቢልናዮ ኣለና ኢና። ኣብቲ 17 ዓመት ኣቦታትና እዚ ጅግንነት እዚ ፈጺሞም ናብዚ ንዓና ኣሰጋጊሮምና እዮም። ሕዚ ድማ ብበትሪ ወያነ ጌርና ተረኪብናያ ኢና። ተረኪብናያ እንዲና? እወ። በቃ። ካብዚ ቀጺልና ድማ፣ ክቡራት ተኸታተልትና፣ ብዙሓት ምድላዋት ኣለውና። ምስ ለካቲት ተተሓሒዝና ተጋደልቲ ብዙሓት ምድላዋት ሒዞም እዮም መጺኦም ዘለዉ። ስለዚ ትግራይ ድማ ብዙሓት ጸጋታት ኣለውዋ። ካብቶም ጸጋታት ሓደ መንጫዕጫዕታ ኣብዚ ኣብ ቀረባና ኣሎ። ኣብኡ ከይድና ድማ ዝተፈላለዩ ናይ ሙዚቃ ስራሕትታት ምስ ለካቲት ተተሓሒዝና ክነቕርበልኩም ኢና። ሕዚ እውን ተተኸታቲልኩምና ብኣና እናተሃደስኩም ብዙሕ ተመኩሮን ቁም ነገርን ከም ትረኽቡ እምነትና እዩ። ሓቢርና ክንጓዓዝ ኢና። ካብ ማዕበል ውቅያኖስ ጀመራ ኣርዑት ናይ ጭቆናስ